እግዚአብሔር መንፈስ ካማከልና ክገዝ በሁሉ ነገር ክትረዳአና የአይንተ ዝኸፍት መንፈስካ ናይ እግዚአብሔር መንፈስ ብዘይ በአይ ሓንቲ ነገር ክትገብሩ አይትከሉን ይኹም ዝበልካ አቦ ክንድሕን ብጸጋ ኢና ድሒና ጸዊዕካና ኢኻ ካብ ደቅደቅ ጸልማት አውፂኻና ኢኻ ሞ እግዚአብሔር አምላኺ ብፍልጠት አምላኽ እንዳዓበና ክንከይድ ርድአና የአይንትና ይከፈት እግዚአብሔር ፍልጠት እግዚአብሔር መንፈሳዊ ፍልጠት حدقوا طبب انت غدلتونه بلكسي كيس تعفر ذهب املاح يلمن موكو وهابو يبلنا حواتي يلمن وطبب مدراو زي كونه طبب يا عينتي እግዚአብሔር አቦ خفቶ يا عينتنا كفت فلطات ጳውሎስ ንሰብ ቆሎሴሆም ይሉ ጸልይሎም በፍልጣት አምላኽ እንዳዓበኹም ክትከዱ አእምሮኹም ከፍቶ አምላኽ እጸልለኹ ይሉ عينቱ ከፈቶሎም ጸልይሎም ንሰብ ኤፌሶሙን አምላኽ አቦ ጌታና ኢየሱስ ክርስቶስ አቦ ክብሪ መንፈስ ጥበብ ይልወለው መንፈስ ምግላጽ ክልተ ሐሳብ ይልለው ጳውሎሳው መንፈስ ጥበብ መንፈስ ምግላጽ ክበኩም የአይንቱ ልቦናኹም በሪው ተስፋ ጽውዑ ምስ ቅዱሳን እንታይ ምዃኑ ከተለልዩ ክትፈልጡ ስጽልልኩም ኣለኹ ኢሉ እቲ ጳውሎስ ተረዲዎ ዝነበረ ማዕለያ ዘይብሉ ኃይሊ አበቕሓ መሬት አቐሚጥዎ ዘሎ ከነስተውዕሎ ጳውሎስ እሱ ይጸልይሎም ዝረአ ሽመት ስልጣን ሕልቅነት ጎይትነት አርአሶ እዛ ኃይል እዚ አባና እናአምን እዚ ነገር እዚ ከተስተውዕልዎ ኢሉ አሕዋቴ ርድአን በሎ ጳውሎስ ተስተረዶ ነገር ክርድኦ ጸልይሎም ክርድኦ አብ መስቀል ዝተገበረ አምላኽ በወድ በክርስቶስ አብ መስቀል ዝገበሮ ስራሕ ዝገበሮ ዕዮ ከነስተውዕል አሕዋቴ ትና አምላኹ ዝፈልጥ ህዝብ ግና ክብር ትዕን ክገብርን ይብለና ዳንኤል ኮሚሉ ትና አምላኹ ዝፈልጥ ህዝቢ ናአምላኹ ዝፈልጥ ህዝቢ ናአምላኹ ዝጭክን ህዝቢ በፍልጠት አምላኽ እንዳዓበየ ዝኸይድ ህዝቢ እንዳበርቻ ኸይዲው እንዳወሰኸ ኸይዲው በፍልጠት አምላኽ እንዳዓበየ ኸይዲው ኢድካት ዘርጋህ በህይወትና አምላኺ ኢድካት ዘርጋህ ዘይምብሳልና ካባና ይላል እግዚአብሔር ዘይምብሳልና ናአኻ እግዚአብሔር አቦ በዘይ ምፍላጥና እግዚአብሔር ኩሉ ነገር ዝነገር ይላል በኢየሱስ ስም ይላል በጎይታ በኢየሱስ ክርስቶስ ናዝራዊ የአይንትና ይከፈት ከምትን በልዓም የአይንቱ ዝኸፈት ካሉ የአይንትና ይከፈት ከምትን ኤልሳ እግዚአብሔር ጋዝ የአይንቱ ክፈት ጸለ የአይንቱ ዝተኸፈተ እግዚአብሔር አምላኺ የአይንትና ይከፈት ኤላላላ ስቶዬኪያ ፓየላስታ ሰማያት ይከፈት እግዚአብሔር አምላኺ ሰማያት ይከፈት እግዚአብሔር ልብና ይከፈት ናአኻ እግዚአብሔር አቦ መንፈስ ቅዱስ ጰራቅሊጦስ ጥበብ ትብና እግዚአብሔር መንፈስ ጥበብ ትብና እግዚአብሔር መንፈስ ንሙሴ ኃይል ዛብካና እግዚአብሔር መንፈስ ነያሱ ናብታ ጸባን ማዓርንተ ህዝብ ምድሪ ህዝብኻ መሪሕካቱ ጥበብ ዝመላእካ የሆነ እግዚአብሔር መንፈስ ናይ እምነት አቦታትና ጉልበት ዛብካዮም ሐሳብካ ክገልጹ ክብርኻ ክገልጹ መደብካ ክገልጹ ዝረዳካዮም ናይ እግዚአብሔር መንፈስ ኤላላላ ስቶዬኪያ ፓየላንቶ የኪያንታ አብልዕል ማያት ትዝምብዝ ነበርካና እግዚአብሔር መንፈስ አብልዕል ማያት ትዝምብዝ ነበርካና እግዚአብሔር መንፈስ ግዛዮ ሰማያትና ኦምሮ ይገዛ እትካብ ኩሉ አምሮ ዝበልጥ ሰላም አምላኽ ንልብኹምን ንሐሳብኩምን በክርስቶስ ኢየሱስ ክህልወይ ተባይ ተጻሒፍኩም ዘሎ ኦምሮና በመንፈስካ ይተሓሎ ልብና በመንፈስካ ይተሓሎ እግዚአብሔር አምላኽ ካብትናና ሐስቦም በዛ ያዕዚዝካ ክትገብር ትኽል ኃይል ዘለካ አምላኽ ንዓኻ ቀሊልዩ እግዚአብሔር አምላኺ በመንፈስ ተመላለሱ ግብረ ሥጋ ክትፍጹሙን ይኹም ኢልካና ኢኻ መንፈስ ካብት ናይ ውሽጢ ሰብና በኃይል ይተንክፈና ምትንካፍ ይኹን ሰማያትና ይጽረ እግዚአብሔር ቀልስና ምስሕልቅነት ስልጣናት መናፍስት እከይ ናይ ጸልማት ዓለም አብ ሰማያት ምስጋ እንደምን አይኮነን ይበቸን በኢየሱስ ስም ሰማያት ዘሐዘ ዘበለ ሰማያትና ዘኸበደ ዘበለ ይበቸን ማይከም ዝብቸን ይበቸን ጸላደር ይሁን ተመተ ትንፋስ እግዚአብሔር ከበትኖይ ተባይል ተጻሒፍኩም ዘሎ ይበቸን በኢየሱስ ስም ተንስ እግዚአብሔር ሰማያት ይጽረ ተንስ ጸላትካ ይበቸኑ ሕልቅነት ስልጣናት ይበቸኑ ህዝብኻ ከዓቢ ከይልወጥ ኦምሮ ዝሕዘበለ ናይ ጸልማታት ሰራርሓ ይበቸን ኤላላላ ስቶዬኪያ ፓየላንቶ ኤካላላላላ የላስቶ የኪያፓዬ ይበቸን ሰማያት ይከፈት እግዚአብሔር አቦ በራር ገበል ይወጋ እግዚአብሔር አቦ
نايزبغا نجر زدانا وزبل يبتشن أمالي زبغانا بعرفتك يا عتو زعقت زبله نتزرع قالو كي ورز زواغا زبله يبتشن بيسوسم حسابك كين رداز قبر زبله يبتشن بيسوسم أبرسنا كنتو كرز قبر نايت المات السرارها يبتشن بيسوسم تناين مولون بازا بالفقاد أملاخ كين للز قبر نايت المات السرارها يبتشن بيسوسم سقانا هياو قدس مسوات غيرنا كينب زكالس نايت المات السرارها يبتشن نايت المات السرارها قالكا كاين نافق شوها زعاتو زبله يبتشن قصكا غين دل زعاتو زبله يبتشن كاين حرفكا غين سماكاز دل زبله يبتشن لا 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 استو يكابا لا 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 استو يبتشن معلتنا سخاك زايو غزينا سخاك زايو سمايات يكفت املوخ እግዚአብሔር ከነምልኽ ኮለና ኢድካ ትዘርጋህ ታው ተحያዊት ኢድካ ምስና እምነት አቦታትና ከም ዝነበረች لما አንቱን ትውረድ ኢድካ እታ አርዑት ሰብር ኢድካ እታ ካለ ሰብ ትገብር ኢድካ እታ ትቀድስ ኢድካ እታ ትዕቢ ኢድካ ተሐሳብ ካን መደብ ካለ ትገልጽ ኢድካ لما አንተ ቤት አብዝ ቤት ዝትጋሃድ እግዚአብሔር አምላኬ ትገለጽ እግዚአብሔር አምላኬ ፍርሃት ካይወረደና ቅዱስ ፍርሃት ካይወረደና نعقا كم مدفار بالهانا كم تيوسف زخفو نجر زكاب كجبره كم يجرب كد ما أملاخ زبالك زيابير كم منفسي فسسنا لهم معانتي قدسنا عندها تملانا فرات أملاخ عندها تملانا كابت نفسنا سجانا نزرك الزبالة كنها دمرد عنا بيسوسم نعقا من اللي ما دي أكل زيابير نعقا مدفار أكل زيابير قدس زخنا فرات كن فرا كاردانا لا تردانا تبارك لا تدقفنا تبارك أبيتك دوك نبل جمرنا يخون قياخن ودس لترد عنا نمسكنك علينا تعبانا جمرك يا سناي قبري سعمود داتا سلت فتسمو نمسكنك علينا نحن أمونات سلازوخان يكونن سخاء أمون سلازوخانك أجميرك سليت سلازيت حدق نمسكنك علينا لكل نجر تبارك بكريستوس يسوع آمين كما يكأنهم محرتون لوحاتون كل جزء بزح زخانة جزء بيرسوم يبارك سلزر دعنا ينابزل لنا سب بحيلو دوك بلا يكلني جابير جن محرتو أي وداني محرتو نزل عالمين بريمو نعمل خمال اختتاي جبورو بلنا أمس جنوي بلنا عمل خم مسكن كابتة توزبلنا يا زحالة في جزء كنرينا يا يوحنس مس دانيال ندات حزنا ينا تحسب نريوز لنا معرف حدا انتايل نارينا ينيرنا قويتا يسكرسوس يوحنس أبعد مستاي كم زجبرلو كم استقلت قلو تأثيرو نيرو أو تقليت قلو أو تزمت زبلة كله انتاي كم زخون كرئيك عيلو أبت معرف حدا كم استزاربه أبت معرف حدا نون أبيدو انتاي كم زحزة أبت معرف كلتا كوخب دقنا شوعاتك أنديل كم زنبرة نتن شوعات محبرات دخامنن برتعن قويتا يفلت سلاز نبرت عينتو هالهال تازخونه نقولو سلازري يوحنس قال حنت سلازيري سب سلازخونه دروت سلازخونه تمولكو زخونه قويتا كنتاح قبرو خلينا نريو ابتن محبرات زولو دخامن برتعن قلصو خلينا نريو بتي معراف كلتن معراف سلستن ام معراف 4 شعون تايب لنا صار استكير اوكي معرف 4 شو انتاي كم زرايت مصحف قدس مون خفتو ببحاده معرف نمنتاي زدغاغمو زلو خزي دحر بب معرف بب تاسخن مهار كلنا ايكن شجرنينا نابنت ابت معرف شدشت اب انبلاي فرستوت حزمت صره كريستوس اب معرف 10 3 كاب بحر خمز وصه اندغناتي ناي نبي حسوت كاب مدر خمز وصه دحر انتاي كونلنا سلازخل እንዳተ ተሐዘልና ኸይ ስለዝኽእል ነቲ ምዕራፋት ዝደግሞ ዘሎ ቢብሊካል ቴዎሎጂ ንርእለና ኢለ ኣብቲ መጀመርያ መእተዊና ተዛሪበ ነይረ ስለዚ ናብ ሰማይ እንታይ ከም ዝኾነ ብቲ ምዕራፍ 4 ከም ዝተወሰደ ብመዓልቲ ጎይታ እንታይ ከም ዝኾነ ብመንፈስ ከም ዝኾነ 24 ሽማግለታት 24 ዙፋናት እንደገና ኸዓ መላእኽቲ
ንጎይታ ኢየሱስ ክርስቶስ ቅዱስ ዓቢ እንዳበሉ ከም ልኽዎ ከም ዝረአየ ኣብቲ ምዕራፍ 4 ሪና ነርና ምዕራፍ 5 እውን ልክዕ ናብ ሰማይ ኣብ ምዕራፍ 4 ተወሲዱ ኣብ ምዕራፍ 5 እውን ነቲ ገንሸል ዝተሓረደ ኣብ ማእከልቲ ዙፋን የዒንቱ ሃልሃል 7 ዒንቲ ብግንባሩ 7 ቀርኒ ኣብ ርእሱ ከም ዘለዎ ብቑዕ ኣምልኾ ክወስድ ከም ዝኾነ ዮሃንስ ኣብቲ ምዕራፍ 5 ሪኦ ስለዚ ምዕራፍ 6 እንታይ ከም ትኾን ኢልና ቤተ ክርስቲያን ከም ትንጠቕ ካብ ምዕራፍ 6 ክሳብ ምዕራፍ 18 ዘሎ ኣብቲ ናይ 7 ዓመት ናይ መከራ ዘመን ዝኸውን ዝፍጸም ነገራት ምዃኑ እቲ ምዕራፋት ካብ 6 ጀሚርና ክሳብ 18 ተዘራሪብናሉ ነርና ስለዚ ኣብ ምዕራፍ 6 ተወዳ ኣምላኽ ኦፍ ኮርስ ኣብ ምዕራፍ 5 ማሕተም بدجن بوشتن استحتم محتم كم زرعينت محتم سفوتهم كم استسان يوحنس كم أمريرو كم زبخه حدا خابتهم شماغلتات مچ انتاي كم زبولو اي تبكت نا يهودان بسا سور داويت نت محتم كفوتو انتاي كوينلو بوغو عيلو سلاز قداماي محتم مسفوتو حان بلاي وصيو كالاي محتم هامر سالساي مقال رابعي بولا كوم دابل نت محتم دافتو حمشاي استحردو سلاقالن سلامسكرن اب سماي نفسات كم زرعي شاتشاي محتم مسفوتو حون أو أنتي كم زرعي نجرنا أبتي مودات أبتنا شوعات عمل زخون إجابير أملاق قط عوخ جلس كله تا عباي تفره معلتي نإجابير شعو كم تفتس أمي نجرنا سلزي شوعي ما حتى قدم مفتوحه أم معرف شوعات حدا جابين نري زدحانو 744 تنشح عندنا استأكو بهزبي أشح آلاف زخونو كم زدحنو سلزي أم معرف شو مونته تقص حدا تشاوعي محتى مستفتحه بدحرو انتاي كون كلنا نريو شوعات ملخت زحازو ملاختي قنري معرف شومونتن معرف تشعاته ثم ملاختي ملخت زحازو كنفحو خلو ام مدرنا اغزابير قطعه كفسس كله انا ابت مدر نريو ام معرف 10 تون حدا برچع ملاخ تريتو خم صحاي اندابلي نغرنا حدا اغرو مريت حدا اغرو اب بحري ابيدو تقللت مصحف اللاتو غارو ان اعنود حاو اندابله ابت معرف 10 نغرنا يوحنس نتا مصحف كبلعا خم زلو كنبه خم زلو مليسو ابتي معرف 10 نغرنا ام معرف 10 حدون ابت 7 عمت انتاي زغبرو لنا رينا نيرنا زغلصو كلتا سبات كم زلو ابتنا مجمريا 3 عمت فرقان يكون بدحرو يكون مصحف قدس ينغرنا غنا 7 عمت انتاي كغبريوم كغلصيوم بدحرو ابت معرف 10 حدا تقص 10 حمشته شاوعي ملخت انتاي كم زغونه كم استنفحه دحر شاوعي ملخت معرف 10 خلته 10 3 10 4 كساعه شوعات صوا انتاي زخون زحازو ملاخت خساع نري قطع خساع زوردو معرف 10 خلته سبيت خاب سماي كتورد كل يوحنس تاي كم زغبره كم زرعيا قلولاو حيزوا كتحرس كم زدليت تقبل رينا لنا قيح قبل بلاو كينا نريو خلنا شوعات تقرنلو 10 أخلي لالو أبروس قرنلو سوري 10 شوعات أخلي لاب شوعات رأسي كم زلو قيح قبل نتاسبيتي قتلا خطف أخدلي كم زلي أو ينقرنا نتهزانون ناب سماي كم ستوسد ينقرنا أم عرف 10 سلستن تاير إنا نيرنا كاب مدري حدا انتاي كم زوت أبتي 10 سلست 10 حدا كم مدر حدا ناي نبي حسود قرن زلو ناي جنشل كم ناي قبل افي زارب يلي قالصلنا تصاره كريستوس كا بحر انتاي كم زخونه كم زوت ابت معرف 10 3 نغرنا 10 4 ابت معرف شوعات زرانايو اب 10 4 144 شح سبات زدحنو كم زلو ينغرنا اب معرف 10 5 10 6 እንደገና ዮሐንስ ታይረሎ شوعات ملائكتي انتاي زغبرو معات زحازو نام مدر كفسو كلو نصاره كريستوسنت مسلون زسجدو نعو انتاي زغبرو زملخو استغدو زستوغ زغلغلو ناباتاتهم كورد كلو إنانريو سلازم انتاي ناتو ابيلنا نيرنا اتا امنزرا سبيتي ام معرف 10 شوعات سلست معرفات ريناينا نابت مصحف قداماي معرف ببتقسي ندارانا خنكيد ابز انتاي نارينا توم زتسو منغستات يوحنس بمنفس بلنا ابز معرف ونزنتاي انتاي ناريو بمنفس كونكو بمنفس نبوركو يبل تملاختاي كم زغبرو ناب حدا ماي بحري كم زوسدو او انتاي كرو خلو حنت امنزرا سبيتي كابت بحري كتوص خلا ابت گمگم بحر ختكون كولا شوعات راسي 10 تقرني اب گمارا اد امنازر زبل مسرعي بتعم يوحنس تاي كم زخونه كم استدنقن كم استغرمن نمتاي تغرم الله خيل يوحنس كا نتراي قلصلو خلو اتوم شوعات راسي اتا ارنتي انتاي اندابله ترغمولو خلو اينا نريو سلازي دانيال جمرو راي دانيال جمرو حسب يوحنس تاغبرو خلو اينا نريو قصلو خلو حسب اينا نريو ابزينا تطابيلنا اتوم شوعات راسي نمنيم زوكلو يلنارينايو ابتي 10 شوعات 10 شوعات انتايوم نغستات يوم اتوم حموشته اوريد انتاي كوينوم يوم
ወዲቆም እዮም እቲ ሓደ ግን ኣሎ ይገዝእ ነይሩ እቲ ሓደ ግን እንታይ ኣይኮነን ኣይመፀን እቲ ሻድሻይ መንግስቲ ሮም ከም ዝኾነ ርኢና ነርና ቶም ሓሙሽተውን ዝሓለፉ ቅድሚ መንግስቲ ሮም ዝነበሩ ነገስታት ዳንኤል ኣብ ምዕራፍ 2 ዝረኣዮ ምስሊ ሰብ እንደገና መሊሱ ኣብ ምዕራፍ 7 ዝረኣዮ ቶም ነገስታት ንሳቶም ከም ዝሓለፉ ብድሕሪኡ እቲ ናይ መወዳእታ ዝረኣዮ እቲ እግሪ ሮም ከም ዝመፀ ዮሃንስ ኣብ ዝነበረሉ ግዜ እውን ይገዝእ ከም ዝነበረ እቲ ሓደ ኣሎ ኢልዎ ዘሎ ስለዚ ግብፂ እንታይ ከም ዝኾነ ከም ዝወደቐ ኣሶር ንግብፂ ስዒርዎ ኣሶሩን ብድሕሪኡ ብመን ከም ዝተሰዓረ ብባቢሎን ከም ዝተሰዓረ ብነቡኮደነፆር ብነፖፖሎዞር ኣቡኡ ንነቡኮደነፆር እንታይ ከም ዝኾነ ከም ዝተሰዓረ ኣቡይ ነቲ መንግስቲ መስሪትዎ ብድሕሪኡ ሚዶንን ፋሬስን መፅዮም ኣብዚ ሕጂ ኢራን ንብሎ ዘለና ፋሬስ ሚዶን ከዓ ኣብ ላዕሊ ኣብዚ ሕጂ ኢራቅ ንብሎ ዘለና ክልተ መንግስቲ ኮይኖም ንባቢሎን እንታይ ከም ዝገበርዎ ከም ዝሰዓርዎ ይነግረና ኦፍ ኮርስ ኣብቲ ምዕራፍ 8 ክንሪኦ ኢና ክልተ ቀርኒ ድዑል እንዳበለ እንደገና ዳንኤል መሊሱ ርእይዎ ኣሎ ንዮናኒ ብድሕሪኡ ከም ዝመፅእ ንግሪክ እውን ድቤላ ኢልዎ ኣሎ ቀርኒ ካብ ርእሱ ትወፅእ ትስበር 4 ትኸውን እንዳበለ ኣብቲ ምዕራፍ 8 ርእይዎ ኣሎ ስለዚ ግሪክ ከዓ እንታይ ከም ዝኾነ ሓምሻይ ኮይኑ ከም ዝመፀ እቲ ሻድሻይ ዮሃንስ ተኣሲሩሉ ዝነበረ ዮሃንስ ኣብ ጳጥሞስ እዩ ነይሩ ኢልና ንምንታይ ተኣሲሩ ቃል ኣምላኽ ስለ ዝመስከረ ንጎይታ እሙን ስለ ዝኾነ ንቄሳር እንታይ ኢልዎ ንዓኻ ኣይሰግደልካነ ክስገደሉ ዘለዎ ጎይታ እዩ ደሜንሽን ሪናያ ነርና ኣብቲ መእተዊ ስግደት ክቕበል ደልዩ ኣምልኾ ደልዩ ዲማንድ ኣነ ኣምላኽ እየ ሰባት ንዓይንታ ክገብሩንለዎም ከምልኹንለዎም ክሰግዱለይ ኣለዉ ኢሉ ኣዋጅ ኣውፅዩ ኣብ ዘሎ ቄሳር ስለዚ እቶም ኣመንቲ በዓል ዮሃንስ ካልኦት ኣመንቲ እውን እስኻ ጎይታ ኣይኮንካን ጎይታ ሰማይን ምድርን ዝፈጠረ ትወዳ ኣምላኽ እዩ ሓይሊ ሞት ስዒሩ ዝተንሰ ኣብ ምንፃእ ሓጢኣትና ገይሩ ኣብ የማን ኣምላኽ ተቐሚጡ ዘሎ ሰማይን ምድርን እንታይ ዝገበረ ዝፈጠረ ጎይትነት ሕልቅነት ስልጣና ዝግዝእዎ ንዑ እዩ ንዓኻ ግን ኣይንግዛእን ኢና ስለ ዝበለ ኣብ ጳጥሞስ እንታይ ከም ዝኾነ ከም ዝተኣሰረ ብሰንኪ እምነቱ ቃል ሓቂ ስለ ዝመስከረ ስለ ጎይታኡ ን18 ኣዋርሕ ከም ዝተኣሰረ ተዘራሪብናሉ ነርና እቶም 7 ርእስ ነቶም ኣብ ዝሓለፈ ዝገዝኡ ነገስታት እንታይ ገብር ይውክል ኦኬ 17 10 ቶም ሓሙሽተ እንታይ ምብለና ወዲቆም ዝኽንሪኦ ፀናሕና ከም ዝወደቑ በባሓደ ክንሪኦም ፀኒሕና ኢና ኣብቲ 17 10 ተሓደ ግን ኣሎ ንሮሚ ሮም ይገዝእ ከም ዘሎ ሮም ካብ 68 ዓመተ ምህረት ፖምፔ ዝበሃል ዩነቲ መንግስቲ ጀሚርዎ ብድሕሪኡ ቄሳር ስዒርዎ ክሳብ 476 እቲ ዘፍርህ ኣራዊት ኢሉ ርእይዎ ኣሎ ዳንኤል ኣብ ምዕራፍ 7 እንዳጣሓነ እንዳረገፀ ዝኸይድ ጨካን ምዃኑ ናይ ሮም ኣገዛዝ ኣብ ታሪክ ከይድና ተመሊስና ክንሪኦ ከለና ኣዝዩ ዘሰኪሕ እዩ ስለዚ እቲ ሓደ እንታይ ይገብር ኣሎ ሕጂ ኢሉ ይገዝእ ከም ዘሎ እቲ መልኣኽ ንዮሃንስ ክገልጸሉ ከሎ ብዛዕባ እታ ሰበይትን ብዛዕባ እቶም 7 ዝረኣዮም ርእስታት ብዛዕባ እቲ ኣራዊት እንዳገለጸሉ እንዳርኣየ ኣብቲ ምዕራፍ 17 ክገልጸሉ ከሎ ኢና ንሪኦ ስለዚ እቶም ኣብቲ ኣራዊት ዘለዎ ኣቕርንቲ ንመን እዮም ዝውክሉ እቶም 7 ርእሲ ክንዛረብ ፀኒሕና ነገስታት ከም ዝውክሉ ኣብዚ ምድሪ ዘለዉ እቶም ኣቕርንቲ ኸ ንመን እዮም ዝውክሉ ምስቲ ተኣራዊት 7 እንደገና 10 ቀርኒ ዝነበሩ ነቲ ቀርኒ ኸ እንታይ ክገብረሉ ከሎ ክገልጸሉ ከሎ ንዮሃንስ ኢና ንሪኦ እቶም ዝረኣኸዮም 10 ቀርኒ ድማ መንግስቲ እንታይ ዘይኮኑ እዮም ገና ዘይተቐበሉ 10 ነገስታት እዮም ናው ኢና ንኸይድ ዘለና ናብ መወዳእታ ኢና ንኸይድ ዘለና ናብ መወዳእታ ናብ መፈፀምታ ኢና ንኸይድ ዘለና ኩሉ ይውዳእ ኣሎ ኩሉ ትንቢታት ፍፀም ኣሎ ጎይታ ኣብ ኣፍ ደገ እዩ ዘሎ ጎይታ ዝመፀሉ ግዜ ኣኺሉ እዩ ስለዚ እቶም ነገስታት ብሕጂ ዝትስኡ ንሪኦ ኣለና ኣብዚ ናይ እዩ ናይ ዩሮፕያን ዩኒየን ከይድና ክንሪኦ ከለና ንሪኦም ኣለና ይሓብሩ ኣለዉ ብሓንሳእ ሓንቲ መራሒት ገይሮም ንኩሉ ነገር እንታይ ይገብሩ ኣለዉ እንዳተገዝኡ እንዳተሰማምዑ እንዳተዘራረቡ ነገራት ክፍፅሙ ከሎ ኢና ንሪኦም ስለዚ እቲ ነገር እንታይ ይኸውን ከም ዘሎ ኢና ንሪኦ እንዳቀረበ ይኸይድ ከም ዘሎ ግና ከምስቲ ኣራዊት ከም ነገስታት ኮይኖም እንታይ ክኾኑ እዮም ክገዝኦም ምስቲ ካብ ምንታይ ዝወፅእ ኣራዊት ካብቲ ምዕራፍ 13 ዮሃንስ ክወፅእ ከሎ ዝረኣዮ ኣራዊት እቲ ኣራዊት ነብሪ ይመስል ኣእዳው ድቢ ኢልዎ ርእሱ እንታይ ኢልዎ ኣሎ ኣንበሳ እዩ 7 ርእሲ ኣለዎ እንደገና 10 ቅርንቲ ኣለዎ እቲ ካብ ባሕሪ ዝወፀ ኣራዊት ዮሃንስ ክሪኦ ከሎ ስለዚ ምስኡ እንታይ ክገብሩ እዮም ምስቲ ኣራዊት ክነግሱ እዮም ንሓንቲ ሰዓት እንታይ ዝገብሩ እዮም እዚኣቶም ምልኪ ዝቕበሉ እዮም ኢሉ ስለዚ እቶም 10 ኣቕርንቲ ብሕጂ እንታይ ዝገብሩ እዮም ዝገዝኡ እዮም እቶም 10 ርእሲ እቶም 10 ርእሲ ብታ ኣራዊት ኣብታ ሰበይት ተወጢሓቶ ዝነበረ ኦሬዲ እቶም 6 ሓሊፎም እዮም ሻውዓይ ሕጂ ክመፅእ ሻውዓይ ምስ መፀ ነቲ ሳምናይ ፀረ ክርስቶስ ንዑ እንታይ ከም ዝገብሮ ከም ዘግዝኦ እስኻ ምርሓና እስኻ ክትመርሓና ትኽእል ኢኻ ተዛራባይ ዓቕሚ ዘለዎ ገለ ክገልፅዎ ከለዉ ማለት እዩ ከምኡምኖም ስለ ዝኽእል ድሓርታ ስልጣን ንዑ ከም ዝቦ እዚኣቶም እንታይ ዝገብሩ እዮም ብድሕር ሕጂ ዝገዝኡ 10
ኣቕርንቲ ወይ ከዓ ነገስታት እቶም ኣቕርንቲ ነገስታት እዮም ድሓር ዝገዝኦም እዚኣቶም ሓደ ሓሳብ ኣለዎም ዝዘገርም ነገር ሓይሎምን ስልጣኖምን ከዓ ነታ ኣራዊት እዮም ክህብዎ ኣብቲ ምዕራፍ 13 ዝረኣናይ ኣራዊት ፀረ ክርስቶስ እቲ ነቢ ሓሶት ነቲ ፀረ ክርስቶስ ሰባት ቅበልዎ እንታይ ክገብር ካብ ሰማይ ሓዊ ከይተረፈ ከም ዘውርድ ትእምርትን ተኣምራትን ከም ዝገብር ኣብ ካልኣይ ጢሞቴዎስ ምዕራፍ 2:11 ነጊርና ኣሎ ኣምላኽ ነቲ ሓሶት ክሳዕ ዝቕበሉ ብርቱዕ ስሕተትታይ ከም ዝገብረሎም ከም ዝሰደሎም መሪፆም እዮም ንኣምላኽ ከም ኣምላኽ ገይሮም ኣብ ኣእምሮኦም ክሕዝዎ ስለ ዘይደልዩ ከቋፅርዎ ስለ ዘይደልዩ ስለዚ እግዚአብሔር ኣምላኽ ንሕሱር ኣእምሮ እንታይ ከም ዝገብሮም የሕሊፉ ከም ዝቦም ኣምላኽ ኣይኮነን ሕሱር ኣእምሮ ዘእትወሎም ኣምላኽ ይልምነካ ይዛረበካ ድምፁ እንተዘይሰሚዕካ ግን ካብ ኣምላኽ ካብ ብርሃን ተሪሕካ ናብ ፀልማት እንዳኸድካ ኢኻ ትኸይድ ስለዚ ንሕሱር ኣእምሮ የሕሊፍካ ትወሃብ ትልቃቅ ማለት እዩ ስለዚ ሓይሎምን ስልጣኖምን ነታ ኣራዊት ክገብርዎ እዮም ክህብዎ እዮም ዕላሞም ናይቶም 10 ኣቕርንቲ ናይቶም ብሕጂ ዝገዙ 10 ነገስታት እቶም 10 ቀርኒ ነቶም ብሕጂ ዝገዙ ነገስታት ታይ ከም ዝገብሩ ከም ዝውክሉ ኦሬዲ ዳንኤል ኣብ ምዕራፍ 7 ርእይዎ ኣሎ ዳንኤል ምዕራፍ 2 ዝረአዮ ምዕራፍ 7 ዝረአዮ ምዕራፍ 8 ዝረአዮ ራእይ እንታይ ዝተተሓዘ ኣብ ምዕራፍ 2 ብምስሊ ሰብ ይርዩ ቶም ነገስታት ሓደ ምስሊ እንታይ ከም ዝኾነ ናቡከደነፆር ሕልሚ ሓሊሙ ብምዕራፍ 2 ምሽ ሓቂ ሕልሚ ምስ ሓለመ ነቲ ሕልሚ ረሲዕዎ ነቶም ጠቢባን ምፀውዖም ነቲ ሕልሚ ዝፈትሖም ዝተሳኣነ ዳንኤል ነቲ ሕልሚ እንታይ ክገብረሉ ከሎ ክትርጉመሉ ከሎ ረሲዕዎ እዩ ዳንኤል ግን ነቲ ዝረአዮ እንታይ ከም ዝገበረ መሊሱ ኣዘኪሩ ነቲ ዝረአዮ ሕልሚ ክፈትሓሉ ከሎ ኢና ንደና ኣምላኻው ኣመስጊኖም ፀልማ ዘሎና ብርሃን ተውፅእ ነገስታት ሸም ኣቦይ ኩሉ ትኽእል ኢኻ እንዳበለ እንታይ ክገብሮ ከሎ ንኣምላኽ ከመስግኖ ከለና ስለዚ ብሰብ ተገሊፆም ኣለዉ እቶም ነገስታት እቲ ርእሲ ባቢሎን ምዃኑ እዚ ደረት ሚዶንን ፋሬስን ምዃኖም እዚ ጎኒ ግሪክ ምዃኑ ኣብዚ ሰለፍ ሮም ምዃኑ እቲኦም ከዓ ኣብቲ ሓመድን መሬትን ኢሉ ናብ ድሓሮም እንታይ ከም ትኾን ፍርክሽክሽ ከም ዝብሉ ከም ዝመቃቐሉ ርእሎ ኣብቲ ምዕራፍ 7 ግን እንስሳታት ካብ ባሕር እንታይ ክወፁ ከለዉ 4 እንስሳ ዳንኤል ከም ዝረአየ ኢና ንሪኦ ስለዚ ተራባዓይ እንስሳ ዝረአዮ ተቀዳማይ አንበሳ እዩ ተኻልኣይ ነብሪ እዩ ሶሪ ድቢ እዩ እቲ ሳልሳይ ነብሪ እዩ እቲ ራብዓይ ዘፍርህ ኣራዊት ይብሎ ዳንኤል ክዛረብ ከሎ ስለዚ ክንደይ ኣቕርንቲ ኣለዎ ኢሉ ብርእሱ 10 ተን ሰለስተ እንታይ ኾና ይስበራ ብድሕሪ ሓንቲ ቀርኒ ትወፅእ ብድፍረት ከም ዝዛረብ ትፀረ ክርስቶስ ኣው ናይ ምስሊ ሰብ ሒዙ ከም ዝግለጽ ኣብቲ ምዕራፍ 7 ይነግረና ስለዚ ዳንኤል ክዛረብ ከሎ እቶም 10 ነገስታት ክገብርዮም ክትንስዮም ኦኬ ኣብ 500 ገለመለን ዓመት እዩ ዝርዮ ዘሎ ድሕሪዚ እዚኣቶም ድማ ካብቶም በይኖም ዝኾኑ ዓይነቱ ካልእ እንታይ ክገብርዮም ክትንስዮም ንሰለስተ ነገስታት እንታይ ክገብሮም ከውርዶም ሜቢ ምስ መፀ ሓሳቡ ምስ ሃቦም ሓሳቡ መደቡ ምስ ነገሮም ዘይክቕበልዎ ይኽእሉ እዮም ዞም ሰለስተ ሽዑንዖም እንታይ ከም ዝገብሮም ከም ዝስዕሮም ከም ዘውርዶም ኣብቲ ልዑል ከዓ ናይ ትዕቢት ቃል ክዛረብ ትፀረ ክርስቶስ 7 ዓመት ክወሃቦ እዩ ኣብዚ ምድሪ ድሌቱ ክገብር ክገዝእ ሰባት ከምልኽዎ ክሰግድሉ ከም ኣምላኽ ኮይኑ ኣብዚ ምድሪ እንታይ ክገብር 7 ዓመት ክገዝእ ድሕሪ 7 ዓመት ወዲ ኣምላኽ ክመጽእ እዩ ኣብ ኣንበላይ ፈረስ ተወጥዑ ቶም 10 ቀርነቶም ብሕጂ ዝገዙ ነገስታት ይውክሉ ከም ዝበልናዮ ነቶም ናይ ልዑል ቅዱሳን ድማ እንታይ ክገብሮም እዩ ከጽንቶም እዩ ዘመናትን ሕጋጋትን ክልውጥ ከዓ ክሕልን እዩ ንሳቶም ክሳዕ ዘመን ፈረቓን ዘመንን ከዓ ኣብ ኢዱ እንታይ ክኾኑ እዮም ክወሃቡ እዮም ኣለና ኣብቲ ዳንኤል ሪናያ ነርና ሰብዓ ሰሙን ብዛዕባ ሰብዓ ሰሙን ክንዛራረብ ኮለና ተን ሰብዓ ሰሙን 9 ሰሙን እንታይ ኮይነን ተወደየን ናይ ሕጊ ግዜ እስራኤላውያን ዝነበሩ ኣምላኽ ወዲ ናይ ፀጋ ከም ዝኾነ ተን 9 ሓሊፈን ብድሕሪኡ ዝኸውን ኣብ ንሕና ዘለና ዘመን ዳንኤል እንታይ ከም ዘይኮነሉ ከም ዘይተገለጸሉ ተሓን ሰሙን ግን ድሓር እንታይ ከም ዝኸውን ከም ትኸውን ከም ትፍጸም እሳኻ ኣብ እስራኤል ያ ትፍጸም ዳንኤል ኣብ ምዕራፍ ከም ዝረኣና ምዕራፍ 9 ካብ 24 ክሳዕ 27 ከም ዝተዛረቡ መጪ ብዚ ምድሪ ሰላም ኩሉ ነገር ምስ ገበረ ዓለም ክትቅበሎ እያ 3 ዓመትን ፈረቓን ብሰላም ንምድሪ እንታይ ክገብራ እዩ ክመርሓ እዩ ኣብ እስራኤል ቤተ መቅደስ ክስራሕ እዩ መስዋዕቲ ክግበር እዩ ዝሳቶም ጽበይዎ ዘሎ ኦፍ ኮርስ ኩሉ ሬዲ ኮይኑ ሕጂ ወዲዮም እዮም እዚ ኩሉ ኮይኑ መስዋዕቲ ልክዕ ናብ ቤት ኣምላኽ ድሕሪ 3 ዓመትን ፈረቓን ነቲ ኺዳን እንታይ ክገብሮ እዩ ከፍርሶ እዩ ኣብቲ መሰውኢ ኸይዱ ሓሰማ ክስው እዩ ታይከስ ኢፐፋኒስ ዝበሃል ራብዓይ ንጉስ ኣብ 168 BC ክንሪኦ ናብ ምዕራፍ 8 ዳንኤል ዝረአዮ ራእይ ሓንቲ ቀርኒ በይና ካብቶም 4 ትወፅእ ነቲ ፀረ ክርስቶስ ንዑ ሪፕሬዘንት ከም ዝገበሮ ናቱ ታይፕ ከም ዝነበረ ይነግረና ስለዚ ድሕሪ 3 ዓመትን ፈረቓን ነቲ ኪዳን እንታይ ክገብሮ እዩ ከም ዘፍርሶ ይነግረና ድሕሪ ዝብራይ ለይቲ እኖ መፍርህን መሰክሕን ኣዝዩ ብርቱዕ ዝኾነ ራብዓይ ኣራዊት ረኹ ዓበይቲ ኣስናን ሓፂን ነበሮ እንታይ ይገብር ነይሩ ይውሕጥን
ይጥሕንን ነተስተረፈኻ በእጋሩ ይረግጾ ነበረ ካብቶም ቅድሙ ዝነበሩ ኩላቶም አራዊት በይኑ ዝዓይነቱ እዩ ዝነበረ 10 እንታይ ሆነ አሎ አቀርንቱን አሎ ዮሐንስ ዝሪኦ ዘሎ ራእይ መን ሪእዎ ኣሎ ቀዲሙ ዳንኤል ኣብ ምዕራፍ 7 ሪእዎ ኣሎ ካብቶም ቀዳሞት አቀርንቲ ድማ ሰለስተ ኣብ ቅድሚኡ እንታይ ኮና ብለና ተበንቆሳ እንሆ እዚ ቀርኒ እዚ ዓይኒ ሰብ ዝመስል ዓይኒ ዓብ ነገር ዝዛረብን አፍ ነበሮ ይብለና ብዛዕባ ፀረ ክርስቶስ ዳንኤል ዝርኢ ዘሎ ነቲ ራእይ ምስ ራእዮ ኣዝዩ ከም ዝተገረመ ከም ዝተንበደ ነዊሕ መዓልታት ከም ዝሓመመ ቃል ኣምላኽ ይነግረና ስለዚ ኣብዚ ተጠዋቢሉ ዮሐንስ ይሕጅ ምዕራፍ 13 ከመይ ገይሩ ፀረ ክርስቶስ ይግለጽ ብፍላይ 6 ምዕራፍ 6 ምዕራፍ 13 ምዕራፍ 17 ከመይ ኢሉ ከም ዝገዝእ ዮሐንስ ታይ ከም ዝገበሮ ዳንኤል ጀመሮ ከም ዝቀጸሎ ነቲ ራእይና እንሪኦ ቃል ኣምላኽ መንፈስ ኣምላኽ ይጽሒፎ 47 እንታይም ገይሮሞ እዮም ጽሒፎሞ ቶም ነቲ መጽሓፍ ጽሓፍዎ ግን መንፈስ ኣምላኽ ስለ ዝኾነ ናቱ ኣውተር ጽሓፍን መጽሓፍ ቅዱስ ሓንቲ ጌጋ ወላ ሓንቲ ኤረር ከይገበሩ እንተኽገብሩ ከለዉ መልእኽቶም ከም መሓላልፉ ኢና ናቶም ሓሳብ ኣይኮነን ጴጥሮስ ነጊርዎ ኣሎ ቅዱሳን ጽሑፋት ብናይ ሰብ ሓሳብ ከም ዘይተጻሕፈ መንፈስ ኣምላኽ እንታይ ከም ዝኾነ ከም ዝተጻሕፈ ስለዚ ዳንኤል ጀመሮ ናቱ ነገር ወዲኡ ምስ ከደ ዮሐንስ ካ እንተኽገብረሉ ከሎ ቅጽሎ ከሎ ነቲ ሓሳብ ኢና ንሪኦ ካብሮም ክትንስዮም እዞም 10 ነገስታት ኦኬ ቅድሚ ፀረ ክርስቶስ እንተኽገብሩ ክጸኒሖም ክገዝኡ ክጅምሩ እዮም እቲ ሻውዓይ ክመጽእ ይሽዑ 6 ዲና ሪናዮም ዘለና ቶም 7 ርእሲ እቲ ሻውዓይ ርእሲ ሽዑ ክገዝዩ ልክዕ ከምዚ ሕጂ ኣብ እዩ ንሪኦ ዘለና ንብዙሓት ሃገራት ሓንቲ ሰብ ትመርሐን ከም ዘላ ከምኡ ዓይነት መራሒ ክገዝዩ ልክዕ ከምቲ በዓል ናቡከደነፆር ኢምፓየር መንግስቲ ዝገዝኡ ዝነበሩ ብድሕሩ መጺ እንታይ ክገብር እዩ ክገዝዩ ብድሕሩ ንዑ እንታይ ከም ዝገብሮ ከም ዝህቦ ነቶም ሰለስተ ከዓ ከም ዝስዕሮም ቅድሚ ፀረ ክርስቶስ ክገዝኡ ክጅምርዮም ምስ መጸነቶም ሰለስተ እንታይ ክገብሮም ክስዕሮም ኩሉ ነገር ድሉ ኮይኑ ክጸንሑ እዩ እዚ ኩሉ ብዓለም ዝኸይ ዘሎ ሲስተም ኣካይዳ ብድሕሪት ሓይሊ እዩ እንታይ ዝገብሮ ዘሎ ናብቲ ናይ መወዳእታ ዘመን ኢና ንኸይ ዘለና ቀልስና ሕልቅነት ምስ መናፍስቲ እከይ ናይ ጸልማት ዓለም ኣብ ኣየራት ከም ዝኾነ ኣብ ኤፌሶን ነጊርና ኣሎ ህዝቢ ኣምላኽ ክንነቅሕ ከም ዘለና ክንጸሊ ከም ዘለና ድልዋት ክንከውን ከም ዘለና መጽሐፍ ቅዱስ ደጋጊሙ ይነግረና ናብቲ መወዳእታ ኢና ንኸይ ዘለና ናብቲ መወዳእታ እዩ ዝወስተና ዘሎ ኩሉ ነገር ዋላ እንተረኣናዮ ዝምዕባለ ቴክኖሎጂ ስልጣነ ገለ ተበልና ኩሉ ናብቲ መወዳእታ ሒዝና ዝኸይድ ዘሎ ሓሳብ እዩ እቲ ሓደ ግን ኣይመፀን ምስ መፀ ድማ እንታይ ክገብር ይግቦ እዩ ቁሩብ ክነብር ይግቦ እዩ ምትንሳእ ካብሮም ከመይ ኢሉ እዩ ፀረ ክርስቶስ ካብሮም ክትስእ ይኽእል እዩ ንብል ዘለና እቲ ሓሳባት ክንሪኦ ኢና ራእይ ዮሐንስ ክጅምር ከለኹ ብቲ መእተው እንታይ ይብል ነይረ ሓደ ሓሳብ ተዛሪበ ባዕሉ እቲ ሓሳብ ኣብ ራእይ ዮሐንስ ዝረኣናዮ ባዕሉ ክትርጉመልና ከሎ ብዙሕ ቃላት ብዙሕ ጽሑፋት ሪና ነርና ኢና ብቲ መእተው ንዑ ደጋጊመ ዝሪኦ ነይረ ስለዚ ቁፅሪ ንሸውዓተ ንምልኣት ቁጥሪ 7 ንምልኣትን ንፍጽምናን እንታይ ይገብር ይገልጽ 7 ማሕበራት ን7 ፍጹማት ማሕበር ከም ዘመልክት ይነግረና 7 ዓይኒ ኣብቲ ትገንሸል ኣብቲ ዙፋን ከሎ 7 ዓይኒ ከም ዝነበሮ 7 ቀርኒ ከም ዝነበሮ 7 ዓይኒ ንኹሉ ከም ዝርእን ንቕሓትን የመልክት ጎይታ ኢየሱስ ክርስቶስ የዓይንቱ ሃልሃልታ ሓዊ ኣብቲ ምዕራፍ 19 ውን ከምኡ ኢሉ ኣሎ ንኹሉ እንታይ ከም ዝገብር ከም ዝርኢ ካብኡ ዝሕባእ ወላ ሓደ ፍጡር ከም ዘየለ ነፍሲ ወከፍ ኣብ ኢዱ ዓስቢ ሒዙ ኣሎ ከከም ዝነበርናዮ ከከም ዝኸድናዮ እንታይ ክገብረናይ ክህበናይ ማለት ስለዚ ንኹሉ እንታይ ከም ዝገብር ከም ዝርኢ ዳዊት ሓደ ግዜ ኃጢአት ትገብር ከሎሲ ነቲ ኃጢአት ክሸፋፍኖ ይፈቲኑ በእምሩኡ ብጥበቡ ማለት እዩ ኣቀድማ ኣምላኽ ግን እንታይ ኮይኑ ተራእይ ብለና ሰብ ኣይረኣይዎን ሰባት ኣምላኽ ግን እንታይ ከም ዝገበሮ ከም ዝረኣዮ የሮብዓም ሓደ ግዜ ከምኡ ንሰበይቱ ተሸፊን ክኺዲ ናብ ኣሕያ ዝበሃል ከም ዝበላ ብድሕሩ እግዚአብሔር ኣምላኽ ኣሕያ ዒንቱ ደኺመን ከም ዝነበራ እግዚአብሔር ኣምላኽ ግን ንኹሉ ስለ ዝርኢ ክትመፀካያ ከምዝን ከምትን በላ እንዳበለ እንታይ ክገብረሉ ከሎ ዝዛረቡ ከሎ ኢና ካብ ጎይታ ዝሕባእ ፍጡር ወላ ሓደ የለን የዓይንቱ ሃልሃልታ ሓዊ ንኹሉ ይዝርኢ ንሓሳባት ይርኢ ንልቢ ይርኢ ከይተዛረብና ከለና እንታይና ክንብል ደሊና ንምንታይ ነገልግል ኣለና ንምንታይ ንጎይ ኣለና እንገብር ንመን ኢልና ኢና ኩሉ ይርኢ ካብኡ ዝሕባእ ወላ ሓደ ፍጡር የለን ስለዚ እቲ 7 ዓይኒ ንኹሉ ከም ዝርእን ንቕሓትን የመልክት 7 ቀርኒ ንፍጹም ሓይሊ ነቲ መሰዊኢ ነቲ ቀርኒ ደም ልኸይልዎ ኢልዎ ምሽ ሓቂ ንእስራኤላውያን ብሙሴ ገይሩ ነቲ ታቦት ኪዳን ክሰርሖ ክነግሮ ከሎ ቀርኒ ንምንታይ ዘመልክት ንሓይሊ ንኣውቶሪቲ እግዚአብሔር ኣምላኽ ጎይታ ኢየሱስ ክርስቶስ ስልጣን ተዋሂቡ ኣብ ማቴዎስ ምዕራፍ 28 ከምኡ ዝብለና ክነግረና ከሎ ምሽ ሓቂ 18 19 ዘሎ ኣብ ሰማይን ኣብ ምድርን እንታይ ተዋሂብኒ እዩ ስልጣን
ተዋሂብኒ እዩ መርሖስ ዮ ኣብ ኢደ ኣሎኒ ኢሉ ኣነ ምስ ዓፀኹ ማንም ዝኸፍት የለን ኣነ ምስ ከፈትኩ ማንም ዝዓፁ የለን ስለዚ ሸውዓተ ቀርኒ ፍጹም ሓይሊ የመልክት ሸውዓተ ርእሲ ኣራዊት ንብሙሉኡ እከይ ክፍኣት የመልክት ስለዚ ሸውዓተ ኣብቲ ኣራዊት ክንሪኦ ከለና ንእከይ ንኽፍኣት ንጥፍኣት ንዕንወት ንኣምላኽ ንምፅራር እንታይ ከም ዝገብር ከም ዘመልክት ይነግረና ስለዞም ነገስታት እዚኣቶም ኩላቶም ሓሊፎም እዮም ከምቲ ዝበልናዮ ኩላቶም ገዚኦም እዮም ሽዱሽተ እዮም ተሓደይ ሕጂ እንታይ ክገብር ክመፅእ እሱ ምስ መፀ ነቲ ሳምናይ ዝኾነ ነቲ ፀረ ክርስቶስ እቲ መንግስቲ እንታይ ከም ዝገብሮ ከም ዘግዝኦ ካብሮም ከም ዝትንስእ ፀረ ክርስቶስ ብምንታይ ኢና ንፈልጥ ኦኬ እንዳተርጎምና ክንርኢና ናብ ዳንኤል ክንምለስ ኢና ዳንኤል ኣብ ምዕራፍ 8 ድቤላን ድዑልን ራእይ ነይሩ ኦኬ እቲ ናይ ድዑል ከይና ክንሪኦ ከለና ተሓንቲ ቀርኒ እንታይ ከም ዝኾነት ንውሕ ከም ዝበለት ሚዶንን ፋሬስን ከም ዝኾኑ ድሓራብቲ ምዕራፍ ባዕሉ ገብርኤል እንታይ ክገብረሉ ከሎ ኢና ንሪኦ ክትርጉመሉ ከሎ ድቤላ ኸ ነቲ ዮናኒ ኢልዎ ኣሎ ሓንቲ ቀርኒ ወፂያ እንታይ ከም ዝኾነት ነቲ ድዑል ከይዱ ከም ዝቕጥቅጦ እታ ቀርኒ ወፂያ ብድሕሪኡ ኣዝያንዳ ዓቤት ከም ዝኸደት ብድሕሪኡ እንታይ ከም ትኸውን ከም ትስበር ኣርባዕተ ናብ ኣርባዕተ ቀርኒ እንታይ ከም ትገብር ከም ትምቀል ካብታ ራብዒቱ እውን ሓንቲ ቀርኒ እንታይ ከም ትገብር ከም ትወፅእ ዳንኤል እንታይ ከም ዝገበረ ኣብቲ ምዕራፍ 8 ነቲ ራእይ ሪእዎ እግዚኣብሔር ኣምላኽ ብገብርኤል ገይሩ ጎይታ ኢየሱስ ክርስቶስ ገልጸሉ ከሎ ነቲ ድዑልን ድቤላን ኣብ ምዕራፍ 8 ስለዚ ኣሌክሳንደር ካብ ምንታይ ተበጊሱ ካብዚ ሕጂ ንሪኦ ዘለና መሰዶንያ ወይ ከዓ ግሪክ ንብሎ ዘለና ካብኡ ተበጊሱ እንታይ ከም ዝኾነ እንዳገዘአ ከም ዝኸደ ሓፂር ዓመት እዩ ገዚኡ ስፒድ ነይርዎ ዳንኤል ክሪኦ ከሎ ኣብ ምዕራፍ 2 ምንታይ ሪእዎ ኣብ ጎኒ ከም ዝኾነ ሪእዎ ኣብ ምዕራፍ 7 ነብሪ ኣርባዕተ ርእሲ ኣለዎ ኣርባዕተ ዑፍ ኣለዎ ስፒድ ነይርዎ ኣሌክሳንደር ብሓፂር ግዜ ነዚ ንሪኦ ኣለና ጂኦግራፊ ንኩሉ እንታይ ገይርዎ ገዝእ ከሎ ቆፃፀር ከሎ ኢና ንሪኦ 13 ዓመት እዩ ኣብ ንግስነት ፀኒሑ ዳርጋ ውግእ ክሰዓር ኣይትሪኦን ኢኻ ስለዚ ዳንኤል ኣብ ምዕራፍ 7 ዝረአዮ ታቀርኒ እንታይ ከም ዝኾነት ብሓይሊ ከም ዝወፀት ብድሕሩ እንታይ ከም ዝኾነት ከም ዝተሰብረት ታ መንግስቲ ብክንደይ ከም ዝተመቐለት ኣብ ኣርባዕተ ካሳንደር ላስሚኬስ ወይ ከዓ ሰሉሱድ ቶሎሚ እዚኣቶም ኣርባዕተ ጀነራላት ከም ዝነበሩ ኦፍ ኮርስ ኣብቲ ምዕራፍ 11 ዳንኤል ነጊርና ኣሎ እታ ናቱ መንግስቲ ናብ ደቁ ከም ዘይትከይድ ኣሌክሳንደር ኣይወለደን ናብ ካልእ እንታይ ከም ትኸውን ናብ ኣርባዕተ ከም ትምቀል ግን ኣብቲ ምዕራፍ 11 ብድሕሩ ናይ ሰሉስድን ናይ ቶሎምን ግዝኣት ከመይ እንዳተዋሰቡ ነዊሕ ዓመታት ከም ዝቕፅሉ ዳንኤል ምዕራፍ 11 ኣው እንታይ ገይርዎ ኣሎ ጽቡቕ ገይሩ ገሊፅልና ኣሎ ተቃል ከይና ክንሪኦ ከለና ስለዚ ሓደ ካብኡ እንታይ ከም ዝገበረ ካብተን ኣርባዕተ ቀርኒ ካብቲ ናይ ሰሉስድ ኢምፓየር ዝሕጂ ሲርያ ንብሎ ዘለና ኢራቅ ንብሎ ዘለና ዝገዝእ ዝነበረ መንግስቲ ሓንቲ ቀርኒ ካብተን ኣርባዕተ ካብ እንታይ ከም ዝገበረት ከም ዝወፀት ይነግረና ኣብቲ መወዳእታ መንግስቲ ኸ እቶም ኣበሰኛታት መስፈር ምስ መለአ ሓደ ጨካን ዝገጹን ተንኮል ዘስተውዕሉ ንጉስ እንታይ ክገብር እዩ ክትንስዩ ብዛዕባ ኢታይኮስ ኢተፋንስ ራብዓይ ይዛረብ ዘሎ ጨካን ምዃኑ ኣብ ታሪክ ሓፃር ዓመት ይገዝዩ ብጭካንን ኣይሁዳውያን ብብዙሕ ግፍዕ ብብዙሕ ጭካነ እንታይ ክገብሮም ከሎ ክገዝኦም ከሎ ኢና ንሪኦ ሓይሉ እንታይ ክኸውን እዩ ክብርቲዑ ብሓይሉ ግን ኣይኮነን መስተንክር ዝኾነ ጥፍኣት ክገብር እዩ ክገብርን ክሰልጦን እዩ ንሓያላትን ንህዝብን ቅዱሳን ድማ ከጥፍኦም እዩ ብጥበቡ ከዓ ምጥባር ኣብ ኢዱ ከስልጥ ብልቡ እንታይ ክገብር እዩ ክዕበይ ብድንገት ንብዙሓት ከጥፍእ ኣረ ነቲ መስፍን መሳፍንቲ ክትንሶዩ ግናኸ ብዘይ ኢድ ሰብ እንታይ ክገብር እዩ ክስበር እዩ ሓሚሚ ሞይቱ ታይኮስ ኢተፋኒስ ተዋጊ ይኮነን ሞይቱ ድሕሪ ኣብቲ ስልጣን ምፀንሕ ድሕሪ 10 ዓመት ከባቢ ሓሚሙ ድንገት እንታይ ከም ዝኾነ ከም ዝሞተ ይነግረና እቲ ብዛዕባኡ ተዘርበ ናይ ምሸትን ብጊሓትን ራእይሲ ሓቂ እዩ እዚ ራእይ እዚ ንርሑቕ ዘመን እዩ እሞ እንታይ ግበሮ ሕቶሞ ስለዚ እንታይ ዝብል ዘሎ እቲ ዳንኤል ኣብ ምዕራፍ 7 ዝረአዮ ዝወፀ ቀርኒ ነቶም ሰለስተ ቀርኒ ሴሩ እንደገና ዝወፀ ኣፍ ዘለዎ ዝመስልን እዛ ካብ ናይ ሰሉስድ ኢምፓየር ዝወፀት ቀርንን ሓደ ዓይነት ካራክተር እዩ ዘለዎ ኦኬ መጽሓፍ ቅዱስ ዘፀኣት ከነንብብ ከለና እቲ ቤተ መቅደስ ንመን እዩ ዝውክል ንክርስቶስ እዩ ዝውክል ሓቂ ምሽ ደገ ክንብል ከለና ክርስቶስ ደገ ምዃኑ ኣብቲ መሰውኡ ምስ ረኸብና ክርስቶስ ምእንቲ ሓጢኣትና እንታይ ከም ዝኸውን በጃ ከም ዝኾነ ኣብ ክንዳና እንታይ ከም ዝኾነ ከም ዝሞተ ቀንዴል ናይ እግዚኣብሔር ብርሃን ከም ዘለና እንጌራ ቃሉን ኩሉ ነገሩ እናቱን ጸሎትን ክንምገብ ከም ዘለና እቲ ቤተ መቅደስ ኩሉ ብዛዕባ መን ይዛረብ ብዛዕባ ክርስቶስ እዩ ተን ጽሑፋት ትመራምርዎን ኣለኹም ኩላተን ከዓ ብዛዕባየን ዝዛረባ ኢሉላ ኣብ ዮሐንስ ምዕራፍ 5 ከይና ክንሪኦ ከለና ስለዚ እዚ ንሪኦ ዘለና ተን ኣርባዕተ ቀርኒ ምስ ወፃ ኣሌክሳንደር ተሓንቲ ቀርኒ ገዚኡ ምስ ተሰበረት ኣርባዕተ ቀርኒ ኮይነን ሓንቲ ቀርኒ ካብተን ኣርባዕተ ካብ ሰሉስድ ኢምፓየር እንታይ ትኾን ኣላ ትወፅእ ኣላ ስለዚ ንመን ናይ መን ታይፕ ወይ ሲምቦል እዩ
نتي تصار كريستوس هابت شوعات عمز زجز تذكروا تخونكم ناي دانيال كنزارب كلنا معرف شمونته تشعته عسرت حدا عسرت غلته بزعبا اسرائيليان يزارب كاب معرف كنت خسع معرف شوعته بزعبا نغستات اب عالم زلو زغزو እግዚአብሔር አምላክ ለዳንኤል ገሊጽሉ شمونته كسع عسرت غلته ግን اب ህዝብኻ ዝኸውን ነገር እንታ ክገብረካ ከሬካ ይሉ ስለዚህ معرف شمونته ዳንኤል ነዝራ ይዝሪዮ ዘሎ ካብተን ምስተሰበራተን ቀርኒ ካብ ናይ ሶሉሱድ ኢምፓየር ሓደ ጨካን ንጉስ እንታይ ከም ዝገበረ كم زجزء إنانريو، سلزم نرينا لنا تن تقرني دبيلة تمثيله لألكسندر the Great، كاساندر تولومي تناقرت تنراين، لاسميكس كاب سولوسيد إمباير كاب تا إمباير ناي سولوسيد إنتايكوس إتفانس رابعي وتصالو مالتي، سلزم زنماني represent زجبر نتي أبتحان سومن زجزء أبتح شوعات تعمد زجزء أرى كريستوس نعو إنتاي زجبريو define زجبرو يلك تمقدس نقولي ديفاين كم زجبرو إذا صار كروسوسون نت إذا إنتاي كسي تفانسون صار كروسوس نوع ناتو تايب كم زخونايو على أملاخ زنقرنا سلزم نريو لنا إنتاي كوس إتفانس كم معرف شو مونته كسر معرف عصرت حدا إنا نروح بوب دانيال إنتاي يجيرو السبز مثل نجسة نام إسرائيل مسمعته رأيو زجبرو نأملاخ ناب زيوس كأيرو زيوس نايجريكان أملاخ أبيت مقدسهم آتيو ديلي حسما يسوء نيرو إسرائيليان حسما تسيو فيه أيكون ربيت مقدسهم كسوء كبلع كمان انتايو كم استقل كله كابتا بتزلزلاويان معرف 10 شعات رخص دير رخصيلو فليلهم زولا لازم نزيوس نام انتايك ايرو نتي أملاخ سماين مدرن زفتره نا إسرائيل أملاخ بحر زخفل كاب كوحماي زنتع زقلت زناقف زرد أملاخ نعو نام انتايك ايرو نبتعوت نخال أملاك نخملوه أبيت مقدسهم كمو حسماك سواء جميرو سنبت نخيب علو خل كيلوهم أجدوهم ناهداين تطوابيلوهم جزرت ودي شمون تمع تقول عن تاي كيكون كي جزر أتزجر مكم نجار مودات تراب عايز جبره نبمولو متحف قدس ناهداين أمتوه عندو ويلوهم أكاتلو ويلوهم حتى صار عمتي جزيوهم بدحوريهم من دام ما تاتياس دبهالو فاميلي يهودا زمرحيهم مكابيس نبلهم نساتهم يوم تبقيسهم انتاي كم زغبرو بقى انت نبرنا موتي انت عينت حساب امتيهم تقاليسهم انتاي كم زغبرو كم سعرو بدحرو كم مدروم انتاي كم زغبرو كم زاليو كم ميتون سوسان شومونتن كسع روم زمت نميت عمت بيت مقدس انتاي كم زغبرو اتيهم كم زعطونو بعلم كغلغلو كم جمرو كم ناي ماتاتياس علت كننت كمرحو كم جمرو ابولي كيدان اب دانيال ينقرنا أبت تاريخ أبتنا 4 عامات نايت ألماس زمنون تاريخ ينقرنا أريد دانيال ريوتس أنيحيو سلازي نماني زوكل إتايكوس إتفانس نسأرا كريستوس بحرياتو تنكل تقرني أم معرف شو مونتز واتت قرنن دانيال أم معرف شو عات زرعيا قرني أفز الزارب دفرت ناب أملاخ بدفرت الزارب زبولو the same عينت بحري the same عينت كاركتر كم زلون إنان سلازي بخومين أنتاين بزلنا تسأرا كريستوس كم من كم زتنسق دانيال معرف شو عات رأيهم زم إنساسات ببحدة كينا كنريهم كلنا أموداتات زفرهن زسك عن إنس 10 قرني كم زنبورو بدحرون تاي كم زخنا تنسلست تسيرا حنت قرني كم زوتت أبت معرف شو عات دانيال ينقرنا نزيريو زخفت صام كله ينقان ريس لازم تسأل كريستوس دحر كم من تاي كم زتنس كابناي أوروبا كاب يوروب كاب زين حجي أوروبا نبلن زلنا كاو كم زتس نمتعنا هم نبل زلنا عم بعرف شو مونته تازوت أتكرني كم من كم زوت كابناي ألكسندر كابناي سولوسيد إمبير كم زخانة كابناي روم من قست غازنا قرنت كم استنسع دانيال عم بعرف شو عته تغيير والله جليس أو الله كم زخن رياض أنا حنا دحراب ومسبت حنا بتمعرف 10 سلسته أكشال معرف شو دشته 10 سلسته 10 شو عته كرينا سزع معرف شو مونته እግዚአብሔር አምላክ እንታይሉን ህዝቡ ክዛረብ ጀሚሩ ድሕር ዝዓብ ስልጣን ዘሎ ካል መልአክ ካብ ሰማይ ክወርድ ከሎ ክረኦ ብኽብሩን እንታይ ኮነት ምድሪ በረኸት ንሱ ኸዓ እታ ዓባይ ባቢሎን ወዲቓ ማሕደር ኣጋንንትን ሰፈር ኩሎም ርኹሳት መናፍስትን ሰፈር ርኹስን ዘፈንፍንን ዘበለ ኩሉ ዕፉን እንታይ ኮይና እንዳበለት መልአክ ክውጅ ከሎ ኩሎም ኣህዛባ ካብቲ ወይኒ ቁጣዓ መንዚሮም እንታይ ገይሮም እዮም ሰትዮም እዮም ነገሳት ምድሪ ምስኣ መንዚሮም ነጋዶ ምድሩን ምስኣ ብሓይሊ ጽጋብ ሃብቲሞም እናበለ ብብርቱዕ ድምጽ እንታይ ገበረት መልአክ ጨደረ ይብለና ስለዚህ ባቢሎን ማለት ቶምና ዓለም ዘፍቁሩ
ንዓለም እንታይ ዝገብሩ ዝናፍቁ ኣብ ዓለም ዘሎ ናይ ዓለም ኣይተፍቅሩ ኢልና ኣሎ ዮሐንስ ኣብ ቀዳማይ ዮሐንስ ምዕራፍ 2:15 ክዛረብ ከሎ ኣብ ዓለም ናይ ዓለም ዘሎ እንታይ ኣይትግበርዎ ኣይተፍቅርዎ ንዓለም ኣብ ዓለም ዘሎ ከነፍቅር ተጀሚርና ነብዎ ፍቅር የብልናን ፍቃድ ኣምላኽ ዝገብር ግን ንዘለዓለም ከም ዝነብር መጽሓፍ ቅዱስ ነጊርና ኣሎ ያዕቆብ ክዛረብ ከሎውን አንተና መናዝር ንዓለም ምፍቃር ንኣምላኽ እንታይ ኢልዎ ኣሎ ጽሊልዎ ዘሎ ልብና ክሕዞ ከም ዘይደሊ እግዚአብሔር ኣምላኽ ኣብ ቃሉ ነጊርና ኣሎ ኣይንምበር ኣይንመሃር ኣይንስራሕ ኣይንበልጽግ ኣይኮነን ዝብለና ዘሎ ግን እቲ ልቢ ብኡ ክትካእ ከሎ ንጎይታ ኢየሱስ ክርስቶስ ካብ ልብና እንታ ክንገብሮ ከለና ከነውፅኦ ከለና እዩ እግዚአብሔር ኣምላኽ እንታይ ዘይከውን ዘይፈቱን ባህ ዘይብሎን ዴማስ ንዓለም እንታይ ገይሩ ኣብለና ነዛ ሕጂ ዘላ ዓለም ኣፍቂሩ ኣብለና ብፍቅራ ተታሒዙ ንድሕሪት እንታይ ከም ዝገበረ ናብ ተሰሎንቄ ከም ዝገደ ንጳውሎስ ከም ዝሓደጎ ጳውሎስ ንጢሞቴዎስ እንታይ ከም ዝገበሮ ከም ዝፀሓፈሉ ይነግረና ሰይጣን ንውልድ ኣምላኽ ክስሕቱን ክወድቁን ንዓለምነት ኣብ ዓለም ዘሎ ክፈትውን ብፍትወታ ድማ ክጥለፉ ብዘይ ምቁራጽ ዘለዎ ኩሉ ሰይጣናዊ ሲስተም ይጥቀም ታርጌቱ ሰያ بمولو حيلنا بمولو لبنا أنا أملاك أنتي كين قبره كين فتوى كين أفكره كين جزء نعو كين نبر سجانا هيا وقدس مسوات غيرنا كين هو بمحدث حسابنا تلويتنا نزعلم زي عين مسلن لنا أنبيلنا نعو نغين نبر أنتي قبرنا زك على سنة يك علس أيدلني وشماني خزارب كله تايلو أب منجست أملاك سب ماسي وجز الله عليلو سبنا أملاك نبريلو مسوس سنة دحرت زي وسينكم أيتم كفوكم يا جو هاي كتتانا خفونيو نجمر عنده النبرينا إلا نهميا ما سيتلع له شجر أبالاس كلكو إيه يوز بك ناي أرتاح شحستح مالت كباب 220 شوعتن هجراز جز نبرة نجوسي ناتو وينيز تعمنيرو أبالاسي نيرو زقودلو نجراين بورن قلنا بيورساليم هناني حاوم سمت مستزاربو مكابيا يورساليم فريسو عنيو مسمعه لبون تحقبر جميرو قن جميرو قد أملاك دل جميرو كتسأل جميرو بحيل أملاك مسدلو እግዚአብሔር أملاك أبتو نقص موغوسيبو مسمت بدحوريهم بعل طبيع سنبالات متيو أبالاس كله يمزون كم يمزوي كلهم أبالاس كله the most wanted زدل أب منغست تسألماتنا أملاك زنبر السبي هنري فيفر هنري تبت أبناي كله عالم نايس سلاز نبر حد هنري زبال جرمناوي نب عاد إنجليز كسلي لهم ساعات وسي تروستور استجابره مالتي بتعمل يج أنه قمني ربط مدراتيو ندعته أبت مدرسي بقى most wanted سب cause أب عاد إنجليز زلوا نجارات information حزوان أب إنجليز تخيدو نداي كونه من إنجليز كسعريهم that's why أم نعوم زدلي سبعة تمديهم أجرو every step يدلي وانيرهم نعملاك تنبر تجمير كاترايها هانت تكون تدله نعمنا تابوتاتنا كو قال يا توما بان عندنا بس ابحاو استدر بيكو ولا حنت ابس غيرهم ديم بديلهم ديم نت سيستم ينغزاني ناس لزبوليو عين سجدن سلازبوليو ዓለም አይነፍቅርን ስለዝቦልዮም ንጎይታ አይናነፍቅር ስለዝቦልዮም ስለዚህ ዘሎ ኃይል ይዝጥቀም ሰይጣን እግዚአብሔርን ምጽራር ምቋምን ከምናቱ መሳርሕ ገይሩ ዝጥቀመሉ ናይ ዓለም መዋቅር ትክተል ባቢሎን ውድቀቲና ንርኢ ሓደ መዓልቲ መወዳእታ ክግበረሉ እዩ ናብዚ ምድሪ ወልሓንቲ ሒዝናይ መጻናን ወልሓንቲ ሒዝና አይንከይድኒና ብዛዕባ ኣኽሊል ተዘራሪብና ነርና ኣኽሊል እንደሓሰብ ናብዚ ምድሪ እንታ ክንገብር ከም ዘለና ክንዓይ ከም ዘለና ክንጎይ ከም ዘለና ኣኽሊል أو أنتي كخون حليف خصنحنا كم أنت زي غيرنا بدحرو أنتي كم زي كون ولا حنت أخليل كم زي كبرينا لنا علم نري لنا زلوا سيستم تكنولوجي كيرو بعل كوريا تشجبرو ساوث كوريا زلوا تكنولوجي زلوا معبالة كل أنتي زجبريو نسب أبز مدر أنت هجبر ببقى بسلام كنبر دسيل وخنبر جن كوشتو نايجابير نجر ندقة لزنك أساق السيستمي كل جاجت رأيوه مس عملاق زلنا تاني حيتي زهرم قد أملاك كين دلي نورمالي خلت ساعات 3 ساعات كنت كم نخلينا نقي إحنا عن فرق ساعات كنت سلين كلنا كل زلوا سيستم زنريو زلنا مواقر داخل جبريو هذا معلت موداتها جبروا اللي أملاك أتو مزبي حتى أتاك سماي تتصفي أملاك دم عمز أذكريمو أبتحت أنتي كيت جبرو كيت سنبرو نهزبون تاي جبر الله زيابير كي تفكروا ونت سيستم أب عالم زلنا عالم نجر كي جزاكم كي تتحازبوا كي تتألفوا يتنقل الله تي تملأك زارب كابتع معاتون من كي تكافول سكابان تاي جبرو وصو تعالي يبلنا الله
ነቶም ሽዑ ዝነበሩ ህዝቢ ኣምላኽን ንዓናን ነቶም ብሕጂ ዝመፁ ንጎይታ ከገልግሉ ክስዕቦ ዝወሰኑ ሰባት ክፉእ ናይ ዓለም ኣካይዳ ከይልውጦም ብናታ ተጽዕኖ ከበላሸው የጠንቆም ኣሎ ማለት እዩ። ጳውሎስ ንጢሞቴዎስ እንታይ ኢልዎ? ፍቅሪ ገንዘብ ሱር ኩሉ ክፋኣት ኢልዎ። ሰባት ናኡ እንታይ እንዳገበሩ እንዳተመጣጠሩ እምነቶም እንታይ ከም ዝገበሩ ከም ዘንበሉ እስኻ ግን ኣታ ናይ ኣምላኽ ሰብ ካብዚ እንታይ ግበር ህደም ናብ ቅድስና ናብ ጽድቂ ናብ ሓቂ ናብ ኣምልኾ ናብ ዝኺድ ነገር ገዲፍና ካለ ኣምላኽ ዘይፈትዎ ኣምላኽ ዝፈትዎ ክንሕዝ ንዑ ክንክተል እዩ ጎይታ ጽበየና ዘሎ ብናይ ሲስተም ናይ ዓለም ከይንተሓዚ ነገረና ኣሎ። ክርስቲያናት ብዘይ ምቁራጽ ብፍቅሪ ገንዘብ ሰባት ከብቱም ተደም ንምንታይ እዮም ዝኣትዉ? ንርእሶም ናብ መፈንጠራ ኣትዮም ንሰብዮም ናብ መፈንጠራ ዘእትዉ ናብ ብዙሕ ምብራስ ናብ ብዙሕ ምዕናው እግዚአብሔር ኣምላኽ ብትኽክል ጽዒርካ ደኺምካ ኣይባርኽን ይኮንኩን ዝብል ዘለኹ ብዓመፅ ከተምፅእ ተፈቲንካ ግን ብድሕሩ ናብ ዘየድሊ ክፍኣት ብልሽውና ርክሰት ናብ ሰብ ምጥፋእ ናብ ዕንወት ከም ትኸይድ ኣብ ቀዳማይ ጢሞቴዎስ ምዕራፍ 6 ከም ንኸይድ ነጊርና ኣሎ። ንስልጣን ምጽማእን መሓዝን ልክዕ ከምቲ ሳውል ዝረኣናዮ ግዲ ዘይነበሮ ንኣምላኽ ብዛዕባ ስልጣኑ ጥራይ ዝሓስብ ከም ዝነበረ ህዝቢ ኣምላኽ ሓደ ካብቲ ዝሽገረሉ ዘሎ ቦታ ስልጣን ምጽማእ ብዓለም ተፈላጥ ንምዃን ምጽዓር ምድላይ ብፍትወት ስጋ ኣብ ገላትያ እንታይ ኢልና ኣሎ? ሻራ ቅንኢ ኣምልኾ ጣዖት ምንዝር ርክሰት ዕብዳን ጓይላ ነዚ እንታይ ግበርዎ ብመንፈስ ቀተልዎ ኢልና ኣሎ ኣብ ገላትያ ክዛረብ ካብ እግዚአብሔር ንላዕሊ ስድራ ቤትካ ምፍቃር ምፍታው እዚ ንባዕሉ ገበን እዩ እዚ ንባዕሉ ሓጢኣት እዩ። ጎይታ ኢየሱስ ክርስቶስ ነጊርና ኣሎ ማንም ልብና ክሕዞ ከም ዘይደሊ ብሙሉእ ልብና ብሙሉእ ሓይልና ንዑ ከነፍቅር ከም ዘለና ስድራና ቤተሰብና ካለ ነገርና እንተቀዲምና ንዑ ከም ዘይንበቅዕ ማቴዎስ ምዕራፍ 10 ነጊርና ኣሎ። መስቀልና ክንሽከም ከም ዘለና ኣብ ጸጸብ ባሕሪ እስና እንዳቀተልና ንዑ ክንስዕብ ከም ዘለና ይነግረና። ስለዚ በዚ ፈተናታት እዚ እንታይ ከም ንኾን እዩ ዝነግረና መጽሓፍ ቅዱስ ከም ንሽገር እዩ ዝነግረና። እዚ ነገራት እዚ ከም ክርስቲያናት ምስ ነቀድሞም ንክርስቶስ ዘለና ኣቕዋም ወይ ከዓ ፍቅሪ እንታይ ክኸውን ይጅምር እዩ ቅንስን ክልሕልሕን ይጅምር። እታ ኤፌሶን ማሕበር ቀዳማይ ፍቅሪ እያ ገዲፋ ትዝነበራ ፍቅሪ ጳውሎስ ክጽሕፈሎም ከሎ ኣብ 62 ዓመተ ምህረት ዮሐንስ ኣብ 95 ክጽሕፈሎም ከሎ እቲ ዝነበሮም ፍቅሪ ንጎይታ ቀኒሱ ቀዳማይ ፍቅሮም እንታይ ከም ዝገበሩ ከም ዝሓደጉ እዩ ኣው ዝነገረና። እግዚአብሔር ሓደ መዓልቲ ንባቢሎን ንዑ ኣብ ምቋም ዘላ ዓለምን መዋቕራናታ ሲስተምን ምስ ዓለም ንዝውግኑ ሰባት ጽቡቕ ኢሎም ንዝሓስቦ ዘበለ ኩሉ እንታይ ክገብሩ እዮም ክስኡን እዮም። ሓደ መዓልቲ መወዳእታ ክግበረሉ እዩ መወዳእታ መዕፀዊ ክግበረሉ እዩ። ስለዚ ክንጥንቀቕ ኣለና ክንጽሊ ኢና። ዝመጽእ ሰሙን ካብ ምዕራፍ 19 ኢልና ተሓሳብ ክንቅጽሎ ኢና። እስከ ዝነበረኒ ፍቅሪ ንዓኸ ይመለስ እንዳበልና ንእሽተይ ደቂቕ ክንጽሊ ኢና። ብዝተፈላለየ ነገር ዝወረድናዮ ዘበለ ዝቐነስናዮ ዘበለ እግዚአብሔር ኣምላኽ ክረድኣና ملسن نبولو حواتي زنبرن فقر زنبرن قناعات نعاخان نقالكان زنبرن الشوهات بشم يسوس